ሻሎም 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 ቤተሰብ እግዚአብሔር አምላክ አናሁም ሰላህ ዲኔ ካምን ክርስቶስ ዝገልጽ ትውልዲ ዓለም ለዋ ቤተ ክርስቲያን እዚ ዝበለጸ ቃል ዝበለጸ መዓልት ድብል ፕሮግራምና ንጎንጎዶ ወርዲ ሎም ድማ ነዚ መዓልት ዝኸውና ህይወት ቃል ሓቢርና ክንካፈሊና ሎም ንካፈሎ ቃል አጽዋሩ ዝተገፈ ከምዘይ ተገፈፈ አይተተዓባቢዮ ድብልዩ አጽዋሩ ዝተገፈፈ ከምዘይ ተገፈፈ አይተተዓባቢዮ ብዙሕ ጊዜ ስለ ሰይጣን ብዙሕ ነገራት ተዓባቢና ኢና ንዛረብ ነገር ግን መጽሐፍ ቅዱስ ስለ ሰይጣን ድዛረቦን ተንፈልጥ ነርና ክሳብ ክንድዝ ስለ ሰይጣን ምዝራብ መገደፍና የነርና ምክንያቱ አጽዋሩ ተገፊፉ ብግልጽ ዘስተሕፈሮ ንምንታይ ኢና ንሕና ከም አጽዋር ዘለዎ ኣብ ህይወታ ዚና ንተዓባቢዮ መጽሐፍ ቅዱስ ክዛረብ ከሎ ቆሎሴ ምዕራፍ 2 ከምዚ ይብል ጥቅስ 15 ነቶም ሕልቅነትን ስልጣናትን አጽዋሮም ገፊፉ ብኡኡ እናፈከሩሎም ከብግልጽ አስተሕፈሮም ኢየሱስ ክርስቶስ ስለይን ስለይኹምን ንአጋነንቲ ንአሕሉቅቲ ንስልጣናት ንሰይጣን አጽዋሮም ገፊፉ ብግልጽ አስተሕፊሮም which means እቲ ዝሓፈረ እቲ አጽዋሩ ዝተገፈፈ ጸላኢ እሱ ኢኻ ኣብ ህይወትካ ከም ሓደ ዓብ ነገር ጌርካ ትፈርሐሉን ትሽገረሉን ዘለኻ እንበሽታ አጽዋር ኣብ ኢትካ ይዘሎ ኣብ ኢጸላእ ምንም አጽዋር የለን ንምንታይ ተልኩምኒ አጽዋሩ ጎይታ ገፊፉ አስተሕፊሩ ወይ ናይ ኢየሱስ ክርስቶስ ትንሳኤ ናይ መጨረሻ ናይ ዓወት መረጋገጽዩ ምክንያቱ ብትንሳኤው ንሓይል ሞት ናይ መጨረሻ ሲዒሩ ወይ ሎሚ ስለ ሰይጣን ኣብ ህይወትኩም ተዓባቢኹም ምዝራብ ግደፍዎ ስለ ሰይጣን ስብከት መብዛሕ ግደፍዎ ንምንታይ ተልኩምኒ አጽዋሩ ገፊፉ አስተሕፊሩ ወይ ከም ዝሓፈረ ከም አጽዋር ዘይብሉ ረአይዎ መጽሐፍ ክዛረብ ከሎ ወንጌል ሉቃስ ምዕራፍ 5 ጥቅሲ 17 ዘሎ እንሆ ሰይጣን ካብ ሰማይ ከም መብረቅ ክወድቅ ከሎ ረአኹ ወይ ኢየሱስ ክርስቶስ ስለዚ ነቲ ከዝወደቀ ነቲ ከም መብረቅ ክወድቅ ዝረአዮ ንዑኡ ከም ዘሎ ጌርካ ኣብ ህይወትካ አይተተዓባቢዮ ንስኻ ኢኻ ደው ኢልካ ዘለኻ ንሱ ወዲቅዩ ንስኻ ኢኻ ኣብ ላዕሊ ዘለኻ ንሱ ብታሕቲ እዩ ንስኻ ኢኻ ምሰጽዋርካ ዘለኻ ንሱ ተገፊፍ እዩ ሰይጣን ሓንቲ ነገር ያ ዘላቶ ምትላል እንዳታለለይ ከም ዘሎ ንህይወትና ዘባላሹ ዘሎ እንዳታለለይ ከም ዘሎ ኣብ ህይወትካ ዘዕገርግረካ ዘሎ ሎሚ ግን ተባራበር ወይናተይ እዚ ብዙሪያኻ ከም ዓበ ነገር ጌርካ ትሪኦን ትፈርሑ እንደለኻ ንሱ አጽዋሩ ዝተገፈዩ ንሱ ኣብ ትሕቲ እግርኻ በሓይል ትንሳኤ ናይ ክርስቶስ ዘኣተወ እዩ ስለዚ ሎሚ ከም ዓበ ጉዳይ ስለ ሰይጣን ምዝራብ ግደፎ ምንም ዓይነት ሓይል ናይ ጸልማት ኣብ ህይወትናትኩም ኣይሰርሕን እዩ ምክንያቱ ኣብ ልዕሊ ኩሉ ክንረግጽ ስልጣን ተዋሂቡና እዩ ስለዚ ርገጽ ዳእምበር ክረግጹኻ ዕድል ኣይተሃቦም ንምንታይ ተተባሃለ አጽዋሮም ተገፊፍ እዩ አምላኽ ድማ ብግልጽ ብክርስቶስ ገይሩ አስተሕፊሮም እዩ ስለዚ እዚ ዘለኹ ብርቱዕ ናይ ጸላእ አሰራርሓ እዩ ዘለዎ እዚ ኣተየ ዘለኹ ስራሕ ብዙሕ ናይ ጸላእ አሰራርሓ እዩ ዘለዎ ብዙሕ ፈተና እዩ ዘለዎ ምናምን ምባል ግደፎ ኣብዛ ኣተኻዮ ሃገር ኣብዛ ኣተኻዮ ስራሕ ማንም ዓይነት ናይ ጋነንተ አሰራርሓ ብሙሉኦም ኢየሱስ ፓራላይዝ ገይርዎም እዩ ስለዚ ማንም ዓይነት ናይ ጸልማት ሓይል ንዓኻ ክበርትዓካ ኣይክእልን እዩ ንምንታይ ተተባሃለ ካብ ዝለዓለ ክሳብ ዝተሓተ ካብቲ ዋና ጀማሪኦም ሉሲፈር ክሳብ መጨረሻ ዘለዎ ብሙሉኦም አጽዋሮም ተጋፊፎም አስተሕፊሮም ይጎይታ ንስኻ ግን ኣብ ልዕሊኦም ኢኻ ዘለኻ ኣብ ዝኸድካዮ ንስኻ ኢኻ መላኺ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ድተሰቅለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ በሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቀመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ አምላኸይ መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ብታሕቲ ዘሎ አድራሻና ኮንታክት ግቡርና ይኹም ሰድለኩም ሓገዝ ክንለኸልኩም ኢና ሻሎም